ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። እዚ መደብ እዚ ብሓልዮት ባይቶ ይኣክል ሕቡራት መንግስታት ኣሜሪካ ክፍሊ ጎስጓስን ውደባን ዝዳሎ ኮይኑ፣ ሰሙናዊ ኣብ ራድዮ ኤረና ዝመሓላለፍ መደብ እዩ። ሩባ ዝሰገርና ንምለስ ኣለና፣ ማዕጾ ርሕውልና። ኣብ መዋእል ጉጅለ ህግደፍ፣ ማለት ካብ 1991 ክሳብ ለይቲ ሎሚ፣ ቁጽሪ ናብ ስደት ሃጽ ዝበሉ ኤርትራውያን ብንጹር ኣይፍለጥን እዩ። ዝተፈላለዩ ምንጭታት ከም ዝግምትዎ ግን፣ ልዕሊ 1 ሚልዮን ኤርትራውያን ብጠያይቲ እናተሰሓቱን ንደላሎ ሰብ ኣሽሓት ገንዘብ ከፊሎምን ዶባት ዝሰገሩን ማእከላይ ባሕሪ ቆሪጾምን ኣብ መላእ ዓለም ተበተቲኖም ኣለዉ። ኣብ ኩሉ ከይበጽሑ፣ ኣብ ማእከላይ ባሕሪ፣ ምድረ በዳ ሰሃራን ካልእ ቦታታትን ዝተቖጸዩን ሃለዋቶም ዝጠፍኡን፣ ከምኡ እውን ብጉጅለ ህግደፍ ተታሒዞም ዝተሓየሩን ህይወቶም ዝሰኣኑን ከም ዘለዉ ክዝንጋዕ የብሉን። ኣብ ስደት ካብ ዘለዉ ዓሰርተታት ኣሽሓት ኤርትራውያን ዝበዝሑ ኣብ ዘይውሑስ መዓስከራትን መንበሪ ፍቓድን ስራሕን መጽለልን ዘይብሎም ኣብ ሕሰም ዝነብሩ እዮም። ካብ ብቐደሙ ኤርትራውያን ብጉጅለ ህግደፍ ተገዲድና እምበር ፈቲና ካብ ሃገርና ምዉቕ ቤት ቤትናን ስለ ዘይወጻና፣ ህይወት ስደት ንኽንለምዶ ክንቅበሎን ኣዝዩ ከቢድናን መሪርናን ኣሎ። እቲ ካብ ኩሉ ዝኸፍአ ስምብራትን ስነ ኣእምራዊ ቅልውላውን ግን፣ እቶም ብዘይ ጠዋሪ ኣብ ዕጹው ገዛ ዝተረፉን ብጽሞና ተዋሒጦም ዘለዉ ስድራ ቤትን ውሉዳትን እዮም። ሎሚ ናብ ኤርትራ ብዋሕዲ ዓያዮ ጉልበትን ዝተጠቕዓ ዓድታትን ሰብ ዘይብሉ ዝተዓጸወ ኣባይቲ፣ ሕልምልም ዝብል ባህላውን ማሕበራውን ውራያትን ዝዓነዉ ከተማታትን ምዕዛብ ልሙድ እዩ። ኣብ ስደትን ኣብ ውሽጥን ዓድን ብሰንኪ ጉጅለ ህግደፍ ተፈላልዩ ዘሎ ኤርትራዊ ብምረትን ናብራን ናፍቖትን ዝኽትምናን ንኽልቲኡ ይጠዓሞን። ሕልሚ ናይ ነፍሲ ወከፍ ኤርትራዊ ናብራ ስደትን ምፍላይን ስለ ዝኸበዶ፣ ካብ ኣደራዕ ጉጅለ ህግደፍ ተናጊፉ፣ ብዝረኸባ ቁራስ እንጀራን ብኽብረትን ብሓባርን ኣብ ሃገሩ ክነብር እዩ። ኣብዚ እዋን እዚ ሃገር ኣልቦ ኮይኑ ዘሎ ኤርትራዊ፣ እቲ ሕማም መንሽሮ ህዝብና ኮይኑ ዘሎ ጉጅለ ህግደፍ ተወጊዱ፣ ናብ መበቆል ሃገሩ ክምለስ ስለ ዝብህግ፣ እቶም ተገዲድና ሩባ ዝሰገርና ንምለስ ኣለና፣ ማዕጾ ቤት ኣርሕውልና ይብል ኣሎ። ባህጊ ኤርትራዊ ስደተኛ ክሰምርን ሕማምና ክፍወስን ግን ብስምረትን ብተስፋን ተወፋይነትን የድሊ። ኤርትራውያን፣ ኣእዳውካ ወስ ከየበልካ፣ ጸሎት ወይ ሕልሚ ንበይኑ ትደልዮ ክትረክብ ከም ዘይትኽእል ተገንዚብና፣ መዓንጣና ሸጥ ኣቢልና ንቃለስ። ጉጅለ ህግደፍ ኣብ ልዕሌና ይፍጽሞ ብዘሎ ንጸላኢኻ እውን ዘይትምነዮ በደል፣ ባይቶ ዓደቦናን ታቦትናን ሓዲግና፣ ኣብ ዓዲ ጓና ክንሰፍርን ሬሳ ዝዓረፈሉ ሓመድ ንምርካብን ክንካለበትን ኩሉ ንበር ክንስእኖን ክጽየን ዝግብኦ ዘይቅቡል ተግባር እዩ። ስድራ ቤትናን መቕርብናን ብምድፋእ ዕድመንን ጸገም ጥዕናን እንዳተቐንዘዉ፣ ብእግሮም ዘጋሕ ክብሉ፣ ደቆም ክርእዩ፣ ብነፋሪት ናብ መንደበልዎ ቦታ ክገሹን ምርጫ ስኢኖም ክስደዱን ዕጫ ኤርትራውያን ኮይኑ ኣሎ። ስለዚ ወለዲ ደቆም ደቂ ደቆም ክስዕሙን ክሓቑፉን ኣብ ዝብጻሕ ክበጽሑን፣ ውላዳት ድማ ስድራ ቤቶም ክሕግዙን ከማሙቑን፣ ዘርኦም ከይጸንት ክወልዱን ክዝምዱን፣ ዕንኦም ክሕልዉን ካሕታ ናይ ኩልና ስለ ዝኾነ፣ ሓሳብ ልብና ክሰምርን ቀዳማይ ጸላኢና ህግደፍ ንምፍናውን ኩልና ኤርትራውያን ፍልልያትና ብምጽውዋር ፈቲሕና ማይን ጸባን ንኹን። ጸሓፊ ብርሃነ ሃይለሚካኤል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣